ብድሆታት ህንፀት ሃገር ተባሂሉ ክጣለል ዝከኣል ቀዳማይ ቁልቁላዊ ምትፈናወይ ቨርቲካል ፖላራይዜሽን ሕብረተሰባትን ዜጋታትን ክንዲ ናይ ዜግነት ሃገር ምህናፅ ብዝተፈላለዩ እስማት እንዳ ሃይማኖት ወዘተ ሕብረተሰብ ብፅልኢ ኣተፋኒንካ ክሳብ ምቅትታል ምዕራጉ ካልኣይ ስርዓት መሳፍንቲ ኩናት ወይ ሚሊሻታት ከም መተካእታ ልኡላውያን ትካላት ምኹስኳስ ሳልሳይ ኣዝዩ ብኩል ወይ ኮራፕት ባህሊ ስርቂ ምሳይ ራብዓይ ዝኸፍአን መጋደድን ናይ ወፃኢ ምትእትታውን ምእዙዝነት ንኽድምና ግዳማዊ ረብሓታትን ኣብ ዝርዝራት መጠናዊ ፍልልያት ክህሉ ዝኽእል ብሓፈሻዊ ኣመዳድባ ግን ብቐንዱ ክፍወስ ዘለዎ ቅልውላዋት ከም ግብራዊ ቅድመ ኩነት ግን ናይ ወፃኢ ምትእትታዋትን ምወላን ከቋርፅ ግድን